ናትኩም ኢንተርተይመንት። ትሕመ ኣለኻ ወለዶይ። ትሕመ ኣለኻ ወለዶይ ብዕርቃን ጭውነት፣ ትሕመ ኣለኻ ብምቅላል ህይወት፣ መሓዛ እንስሳ ተሰሚኻ ዝኸሓደ ሰብኣውነት። መወዳእታ ሪታ ተበጺሑ፣ ምጽኣት ኣኺሉ ዘመኑ፣ ምልክታቱ ከምዚ ድዩ፣ ደም ኣሕዋት ዝሽትት እዋኑ? ትንቢት ዝፍጸመሉ ይመስል ኣሎ ሰዓቱ ዝኣኸለ፣ ሓው ኣብ ልዕሊ ሓው ክለዓል እዩ ዝተባህለ። እንሆ እንዶ ደም ሄዋናት ይጣራዕ ንሰማይ በለል እንዳበለ። ትንፋስ ሄዋን ከም ሞባእ ክምጾት ንሰይጣን፣ ፈጣሪ ተረሲዑ ዲያብሎስ ክወሃቦ ስልጣን። ህዲግለነ ዘይብሉ ተካል ግዜ፣ ጨካን ወለዶ ተፈጢሩ፣ ዕድል ዘይህብ ንንስሓ ኑዛዜ፣ እንዳተባሃልካ ትሕመ ኣለኻ፣ ውጽኢቱ ተመዚኑ ዕብራን ልቦናኻ። ኣታ ኸመይ ዝበልዎ ወለዶ እዩ ንቡር ዝሓንገደ፣ ካብ ጭውነት ሕብረተሰብ ኣርሒቑ ዝነገደ። ትበሃል ኣለኻ ብተግባርካ ትሕመ፣ ሰኣን ጽሮት ሰኣን ውሕጥ ምንባር ዘባደመ። ተባሂልካ ትሕመ ኣለኻ፣ መግለጺ ተሳኢንዎ መሪር ጭካኔኻ። ሓቆም እምበር ከመይ ዘይሓሚኻ፣ ከመይ ዘይጽይንኻ፣ ሰብ ተመሲልካ ኣራዊት ትቕየር ኣብ ሓፍትኻ። ብጭካኔኻ ዓለም እንዳእወየ፣ ከም ኣቤል ንቃኤል ደም ሓፍትኻ እንዳዛረየ፣ ከመይ ዘይትሕመ፣ ከመይ ዘይትዝለፍ፣ ብዕውር ፍርድኻ ዶ ህይወት ሰብ ይሕለፍ? ኣነ ግን ኣይሓምየካን፣ ኣብ ኣፍካየ ዝድርግሖ፣ ወይ ጸርፈይ ወይ ማዕዳይ ንልብኻ እንተጉልሖ። ከውክኣልካ እስከ ዛንታ ሄዋን፣ ናይታ ናይ መሰንገለኻ ፍንጫሕ፣ ፍጥር ክትብል ንዓኻን ክትስራሕ፣ ኣብ ከቢድ ድቃስ ኣዳም፣ ዓጽሚ መሰንገለ ምጉዳሉ፣ ጸጉኡ ኣብዚሑዩ ፈጢርዋ እኮ፣ ጎደሎ ክትምልእ ኢሉ። ንሳ ጽላል፣ ንሳ ጋቢ፣ ንሳ ፈቃር፣ ንሳ በዓልቲ ርህርህቲ ልቢ፣ እዛ ድምቕቲ ቀንዴል፣ ጎጀኻ ተብርህ፣ ንጽልግልግ ናብራ፣ ፍሽኽታኣ ትገልህ። እዚኣ ዶ ትብደል፣ ነዚኣ ዶ ዝኹሉ ኣደራዕ፣ ስሌኻ ትጽሊ፣ ኣብራኻ እንዳበላራዕራ። ኣየወ እዛ ክንዲ ኩሉ ምዃን ትኽእል፣ ክትሕንቅቐካ እንከላ ኣዴኻ ንትመስል፣ ክተኽብረካ እንከላ ንሓፍትኻ ንትመስል፣ ክተፍቅረካ እንከላ ንሰበይትኻ ንትመስል፣ ከመይ ደኣ እሞ ነዛ ክንዲ ኩሉ ትብድል? ሃየ እንታይ ይታሰብ? ዝወረደ ይውረድ፣ ዝኾነ ተኾነ፣ ወስተኻ ውጉዝ ከም ኣርዮስ፣ ዘበት ብህይወት ነይትሕተት። ኣታ ወለዶይ፣ ኣስተብህል እሞ፣ መን ርኢኻ ምሉእ ብምሉእ ዝጠዓሞ? ምኽኣልን ምክእኣልን ሳላ ዝኸኣለ፣ እንደኣሉ ብኽእለት ዝሳለ። እምበር ጉዕዞ ህይወት ለማጽ መዓስ ኮይኑ፣ ሰብን ፈተነን ካብ ዝመሓዘዉ ዘመናት እኳ እዩ ኮይኑ። ኣታ ወለዶይ፣ ክንዲ ዝኸበደ ይኽበድ ዘጋጥም ግዳይ፣ ፍታሕ ኣየምጽእን ህይወት ጌርካ ግዳይ። ካብ ጸጉሪ ርእስኻ፣ ካብ ኩሉ ኣበሳኻ ዝበዝሕ እንከለካ ኣማራጺ፣ ልቦናኻ ደፊንካ ዶ ዕምሪ ሓፍትኻ ትቖጺ? ኦታ ወለደይ፣ ሕድገት ዘየፍቅድ ደረቕ ልቢ ኣይሃልኻ። ንስኻ እውን ንፈጣሪ ይቕረ ትልምን ኣይሰብን ዲኻ? ዓገብ፣ ዓገብ ኣታ ወለደይ፣ ልቦናኻ ክፈት እሞ ኣዳምጾ ምዕደይ። ደም ሓፍትኻ ተጣሪዑ ናብ ሰማይ እንዳቕረበ ክሲ፣ ሕልናኻ ቀቲልካ፣ ዓስከር ለጎ ኾንካ ውራይ ተሳሲ። እሞኸ ኣብ ሜረት ኣብ ሰማይ ንዘይትረኽበሉ ፍትሓተ ነብሲ። ሃየ እስከ መን ዓገበ መን ጸገበ፣ መን መንጎደ መን ከሰበ፣ ልምሉም ተስፋታታ ምስ ናይ ምንባር ሕልማ ብዘይ ፍቓዳ ራሕሪሓ ምቁር ዓለማ ግልጽ እንዳበለት ጎቦ ልባ ብጭካኔ ተኸቢባ ተነፊጋ ሰላማ ብግዲ ሳጊማ። ዓገብ ኣታ ወለዶይ ኣይትጸብጽብ ቅዱምን ድሑርን፣ ወላ እንዶኹን ጉሁይን ቁሑርን። ልቦናኻ ዘይተስፍሕ ሰብ ሰብ ዘይትጨኑ፣ ዘበነ ንቕሓት እንድዩታ ዘመኑ። ወለዶይ ትበሃል ኣለኻ ጨካን ወለዶ፣ ንማህፀን ኣዲኡ ንማሕዘል ወላዲቱ ፊት ንፊት ዝኸሓዶ፣ ትምጎት ኣለኻ ብመርትዖ፣ ህያው ምስክር ሄዋን ዘንቅዕ ብጋሌዶ፣ ይብሉኻ ኣለዉ ብስሕለት ንሄዋን ዝጉይሕ፣ ብኣጎል ትዕቢት ኣዳምነቱ ዝሰብሕ ዝቕይሕ። ዓሕ እዋይ ወለዶይ፣ ወለዶይ፣ ወለዶይ በጃኻ እንዶ ቀልቢ ግዛእ፣ ሕሱም ጭካኔኻ ግታእ። ብዓንደ ርእሱ ዓለም ኮይናትና እንከላ እሾኽ መርገም፣ ኣብ ርእሲ ዘለናዮ ተወሳኺ ከይንርገም። ወለዶይ ንዓኸ ወለዶይ፣ ልብኻ ኣንጽህ ተፈወስ ተነሳሕ። ይእኸለና በጃኻ ዘለናዮ ፋሕፋሕ፣ ይእኸለና እባ ኩላትና ኢና እኳ ውጽዓት። ናይ ምንታይ ኣበሳዩ ሕጂ ኸኣ ንብዓት። ዋይ ወለዶይ ኣሕ፣ ስደት ዓንዴል ኮይኑ እተበለካ ምርር፣ ለውሃት ክትመሃር ወላዲትካ መዘክር። ኣብኡ ክጸንሓካዩ ፍቕርን ሓልዮትን፣ ክቕጀለካዩ ይቕረን ሕድገትን፣ ክሰኣለካዩ በጃ ርእስን መስዋእትነትን፣ ክርድኣካዩ ፍልይነት ሞትን ህላውነትን። ምኽንያቱ ሓደ ጥዑም እዋን ኣዴኻ ጓል እያ ነይራ፣ ስለ ዝኾነት ጓል ሄዋን። የቐንየለይ። ገጣሚ ተሾመ ሰሎሞን፣ ተሼ፣ ኣንባቢት ነብያት ሓጎስ ካብ እስራኤል።